ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሰንበት 26 መጋቢት ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ናይ ዑቕባ ሕቶኦም ዝተነጽጉ ኤርትራውያን ነበርቲ ስዊስ ብዘይድሌቶም ናብ ሳልሳይ ሃገር ክፋነዉ ዝብል እማመ ቀሪቡ። ኮሚሽን ሃገራዊ ዋዕላ ኢትዮጵያ ናብ ኦነግ ሸኔ ጻውዒት ኣቕሪቡ። ኣብ ኣሜሪካ ብዘጋጠመ ከቢድ ህቦብላ ብውሕዱ 26 ሰባት ሞይቶም። ዩክሬን ተወሳኺ ኣጽዋር እንተዘይቀሪብኩምለይ ጸረ መጥቃዕቲ ኣይፍጽምን ኢላ። ሕብረት ኤውሮጳ ንመንግስታት ሶማልያ፣ ኒጀርን ናይ ኣጽዋር ሓገዝ ክገብር ከም ዝመደበን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም። ናይ ዑቕባ ሕቶኦም ዝተነጽጉ ኤርትራውያን ነበርቲ ስዊስ ብዘይድሌቶም ናብ ሳልሳይ ሃገር ክፋነዉ ዝብል እማመ ቀሪቡ። ነቲ እማመ ዘቕረበ ኣባል ቆንስል ዳማንያን ሚዩለር ብገዛእ ፍቓዶም ናብ ሃገሮም ክምለሱ ንዝደልዩ ቀዳምነት ክወሃቦም፣ እንተዘይኮይኑ ግና ብሕጂ ናብ እትርቋሕ ኣፍሪካዊት ሃገር ብዘይድሌቶም ክጥረዙ ዝብል እማመ እዩ ዘቕርብ ዘሎ። እዚ እማመ ብዝበዝሑ ኣባላት ቆንስል ፌደራላዊ መንግስትን ተቐባልነት ረኺቡ ግብራዊ ክሳብ ዝኸውን ነዊሕ መስርሕን ግዜን ክሓትት ከም ዝኽእል ተጣበቕቲ መሰላት ይገልጹ። መንግስቲ ኤርትራ ካብ ወጻኢ ሃገራት ንዝጥረዙ ዜጋታት ከም ዘይቅበል ዝገልጽ እቲ ኣባል ቆንስል ክሳብ ወርሒ ለካቲት ኣብ ዝነበረ ግዜ ጥራይ 336 ናይ ዑቕባ መሰል ዘይተዋህቦም ኤርትራውያን ኣብ ስዊዘርላንድ ከም ዘለዉ ገሊጹ። ኣቐድም ኣቢላ ዜጋታት ኤርትራን ካልኦት ሃገራትን ክትቅበል ምስ እስራኤል፣ ዓባይ ብሪጣንያን ዝተሰማምዐት ሩዋንዳ ከም ቀዳምነት ምርጫ እቲ ኣባል ቆንስል ስዊዘርላንድ ኮይና ትርከብ። ኣምሳያ ናይ ብቕዓት ዘይብሉ ኣተሓሕዛ ስደተኛታት ብርክት ዝበለ ፋይናንሳዊ ሓገዝ ክትረክብ ዝጸንሐት ሩዋንዳ ንስደተኛታት ከም ምንጪ ኣታዊ ናይ ወጻኢ ባጤራ ትጥቀመሎም ኣላ ዝብል ክሲ ክቀርበላ ጸኒሑ እዩ። ኣብ 2021 ዓመተ ምህረት ተመሳሳሊ ውሳኔ ዘሕለፈት ዴንማርክ ስደተኛታት ናብ ሳልሰይቲ ሃገር ናይ ምጥራዝ መስርሕ ብወግዒ ከም ዘይጀመረት ክግለጽ እንከሎ፣ ፈረንሳ እውን ኣብ ቀረባ ግዜ ስደተኛታት ክረኽብዎ ዝጸንሑ መሰላት ዝገትእ ውሳኔ ከተሕልፍ ኣብ ምድላው ከም ዘላ ይንገር። ኮሚሽን ሃገራዊ ዋዕላ ኢትዮጵያ ናብ ኦነግ ሸኔ ጻውዒት ኣቕሪቡ። ኮሚሽን ሃገራዊ ዋዕላ ኢትዮጵያ ኣብ ኦሮምያ ዝርከቡ ዕጡቓት ሓይልታት ብረቶም ኣውሪዶም ናብቲ ሃገራዊ ዘተ ክሳተፉ ጸዊዑ። ኣብ ዝተፈላለየ ክፋል ኢትዮጵያ ብዕጡቓት ሓይልታት ክካየድ ዝጸንሐ ውግእ ሕድሕድ ንምዕራፍ ተባሂሉ ዝሓለፈ ዓመት ዝቖመ ኮሚሽን ሃገራዊ ዋዕላ ኣብ ዞባታት ትግራይን ኣምሓራን እውን ዑደት ብምክያድ ምድላዋቱ ኣብ ምጽፋፍ ከም ዝርከብ ይግለጽ። ሃገራዊ ዋዕላ ኢትዮጵያ ኣብ ዝመጽእ ሒደት ኣዋርሕ ዝጅምር ብፖለቲከኛታት እታ ሃገር ዝንገር እኳ እንተኾነ፣ ኣብ ኦሮምያ ጥራይ ኣብ ሸውዓተ ዞባታት ዝኾነ ምድላዋት ከም ዘይገበረ ይግለጽ። ኣብ ብዙሕ ከባቢታት ከም ዝንቀሳቐስ ዝንገረሉ ዕጡቕ ሓይሊ OLF ሸኔ ኣብ 2021 ብባይቶ ወከልቲ ህዝቢ ኣብ መዝገብ ሽበራ ስለ ዝሰፈረ ኣብቲ ሃገራዊ ዋዕላ ክሳተፍን ምዃኑ ዝተዋህበ መግለጺ የልቦን። ወከልቲ ህዝቢ ክልል ኦሮምያ ኣቐድም ኣቢሎም ሕብረት ኣፍሪካ ኣብ መንጎ ፌደራላዊ መንግስትን OLF ሸኔን ብምእታው ዘተ ሰላም ክካየድ ጸዊዖም እዮም። ክሳብ ሕጂ 40 ፖለቲካውያን ሰልፍታትን ዕጡቓት ሓይልታትን ኣብ ሃገራዊ ዘተ ኢትዮጵያ ከም ዝሳተፉ ክፍለጥ እንከሎ፣ ብውሕዱ 10 ካልኦት ግና ነቲ ዘተ ወግዓውነት ኣይሃብዎን ክብል ነቲ ኮሚሽን ዝመርሕ ዘሎ ፕሮፌሰር መስፍን ኣርኣያ ይገልጽ። ኣብ ኣሜሪካ ብዘጋጠመ ከቢድ ህቦብላ ብውሕዱ 26 ሰባት ሞይቶም። ኣብ ደቡባዊ ግዝኣት ኣሜሪካ ብዘጋጠመ ብርቱዕ ህቦብላ ኣብ ሚሲሲፒን ኣላባማን ብውሕዱ 26 ሰባት ሞይቶም። ኣብዚ እዋን እዚ ነቶም በቲ ሓደጋ ዝተጎድኡ ንምድላይን ንምድሓንን ጻዕርታት ይካየድ ከም ዘሎ ኮይኑ፣ ግዝኣት ሚሲሲፒ ድማ ኣዋጅ ሕጹጽ እዋን ኣዊጃ ትርከብ። ከተማ ሮሊንግ ፎርክ ሚሲሲፒ ዳርጋ ሙሉእ ብሙሉእ ዓንያ፣ ጎደናታት ብዝዓነዋ መካይን፣ ፍንጫላትን በቲ ህቦብላ ዝተሰባበረ ቤትሮታትን ተሸፊኑ ይረአ። እቲ ብርቱዕ ህቦብላ ነበርቲ ደቂሶም ኣብ ዝነበረሉ ፍርቂ ለይቲ ነተን ግዝኣታት ስለ ዝሃረመ ዝኾነ ደወል መጠንቀቕታ ከም ዘይተሰምዐ ይንገር። ነባሪ ፍራንሲስኮ ማክናይት ካብቲ ሓደጋ ምድሓኖም ተኣምር ምዃኑ ይዛረብ። ኣብ ፍርቂ ለይቲ በቲ ብርቱዕ ህቦብላ ከም ዝተበራበሩን ኣብ ህይወቶም ከም ዝበለ ድምጺ ንፋስ ሰሚዖም ከም ዘይፈልጡን ገሊጹ። እቲ ንፋስ ካብ 5 ክሳብ 10 ደቓይቕ ጥራይ ከም ዝጸንሐ ዝገለጸ እቲ ነባሪ፣ ኣብ መሕጸቢ ክፍሊ ዝርከብ ጋብላ ተሓቢኡ ብህይወት ከም ዝተረፈ ይዛረብ። ኣብዚ እዋን ገዝኦም ሙሉእ ብሙሉእ ክዓኑ እንከሎ፣ ቅድሚ 24 ሰዓታት ኣብ ዘይመልእ ግዜ ስድራ ቤትን ፈተውትን ዝተኣከብሉ ንቐዳመ ሰንበት ድልዋት ዝነበሩ ገዛውቲ ከም ዘይነበሩ ኮይኖም ናብ ዑና ተቐይሮም። ኣመሓዳሪ ሚሲሲፒ ቴት ሪቭስ ትማሊ ቀዳም ኣብተን ብህቦብላ ዝተሃስያ ከተማታት እታ ግዝኣት ዑደት ብምግባር ንነበርቲ ኣዘራሪቡ። እቲ ኣመሓዳሪ ነቲ ኩነታት ኣብ ትዊተር ዘስካሕክሕ ክብል ገሊጽዎ። ሎሚ ሰንበት ድማ ኣብ ኣላባማን ጆርጅያን ተወሳኺ ህቦብላታት ከይሃርም ስግኣት ሰፊኑ ይርከብ። ኣብቶም እቲ ሓደጋ ዘጋጠመሎም ከባቢታት ድማ ጻዕርታት ምድላይን ሃለዋቶም ዘይተፈልጠ ሰባትን ሰራሕቲ ምድሓንን ይቕጽል ምህላዉ ተፈሊጡ። ነቲ ሓደጋ ስዒቡ ፕሬዚደንት ጆ ባይደን ካብ ሚሲሲፒ ዝበጽሖ መልእኽቲ ልቢ ዝሰብር ምዃኑ ብምግላጽ፣ መንግስቲ ፌደራል ነቶም ግዳያት ንምድጋፍ ዝከኣሎ ኩሉ ክገብር ምዃኑ ቃል ኣትዩ ይርከብ። ዩክሬን ተወሳኺ ኣጽዋር እንተዘይተቐሪቡለይ ጸረ መጥቃዕቲ ኣይፍጽምን ኢላ። ፕሬዚደንት ቭላድሚር ዜሌንስኪ ዩክሬን ኣንጻር ሩስያ እትገብሮ ጸረ መጥቃዕቲ ምዕራባውያን መሓዙት ሃገራት ተወሳኺ ወታደራዊ ደገፍ ክሳብ ዘይሰዳ ክጅምር ከም ዘይክእል ገሊጹ። ንሱ ንሓንቲ ጃፓናዊት ጋዜጣ ኣብ ዝሃቦ መግለጺ፣ ብዘይ ተወሳኺ ቀረብ ታንክታት፣ መዳፍዕን ሂምሮስ ሮኬት ተተኮስትን ሰራዊቱ ናብ ግንባር ከም ዘይሰድድ ኣፍሊጡ። ምስ ጋዜጣ ዩሚሪ ሺምቡን ኣብ ዝገበሮ ቃለ መሕትት፣ ኩነታት ምብራቓዊ ዩክሬን ጽቡቕ ኣይኮነን ኢሉ። ካብ መሓዙትና ተተኮስቲ ክሳብ ዝመጽእ ንጽበ ኣለና ክብል እውን ተዛሪቡ። ብዛዕባ እቲ ትጽቢት ዝግበረሉ ጸረ መጥቃዕቲ ምስ ተሓተተ ድማ፣ ክንጅምሮ ኣይንኽእልን ኢና። ተባዕቲ ወታደራትና ብዘይ ታንክን መዳፍዕን ነዊሕ ርሕቐት ዝጓዓዙ ሮኬታትን ናብ ቅድመ ግንባር ክንሰዶም ኣይንኽእልን ኢሉ። ወሲኹ ድማ፣ ፖለቲካዊ ድሌት እንተሊኩም ንዓና እትሕግዙሉ መንገዲ ክትረኽቡ ትኽእሉ ኢኹም። ኣብ ኲናት ኢና ዘለና፣ ክንጽበ ኣይንኽእልን ኢና ክብል ኣተሓሳሲቡ። ዩክሬን ኣብ ልዕሊ ሓይልታት ሩስያ ሰፊሕ መጥቃዕቲ ክትጅምር ውጥን ከም ዘሎ ዝተሰምዐ ኮይኑ፣ ኣዘዝቲ ሰራዊት እታ ሃገር ኣብ ቀረባ ክኸውን ከም ዝኽእል ኣተንቢሆም ነይሮም። ኣዛዚ ሓይሊ ምድሪ ዩክሬን ኦሌክሳንደር ሲርኪስኪ ኣብዚ ሰሙን ኣብ ቀረባ እዋን ክፍጸም ከም ዝኽእል ገሊጹ ኣሎ። ገለ ተንተንቲ ኣዘዝቲ ሰራዊት ዩክሬን ብዛዕባ ጸረ መጥቃዕቲ ዝዛረቡ ዘለዉ ንሩስያውያን መጋጥምቶም ንምጭናቕ ብምሕሳብ ክኸውን ከም ዝኽእል ይዛረቡ። ተንተንቲ ግን እቲ ጸረ መጥቃዕቲ ኣብ ቀረባ እዋን ክኸውን ከም ዝኽእል ይኣምኑ። ኣብ ዝሓለፈ ሰሙን ኣሜሪካ ዝመደበሩ ኢንስቲትዩት መጽናዕቲ ኲናት መጥቃዕቲ ሩስያ ናህሪ ክስእን ከም ዝኽእል ብምግላጽ፣ ዩክሬን ነቲ ተበግሶ ዳግማይ ክትረክብን ኣብዚ እዋን ወሰንቲ ኣብ ዝበሃሉ ግንባራት ጸረ መጥቃዕቲ ክትጅምርን ጽቡቕ ዓቕሚ ኣለዋ ክብል ደምዲሙ እዩ። ፕሬዚደንት ዜሌንስኪ ግን ተስፋ ዝቐበጸ እዩ ዝመስል። ምዕራባውያን መሓዙት ሃገራት ኣጽዋር ኣብ ምቕራብ እንተዘይቀልጢፈን እቲ ኲናት ንዓመታት ክናዋሕ ከም ዝኽእል ብዙሕ ግዜ ከጠንቅቕ ጸኒሑ ኣሎ። እቲ ጸረ መጥቃዕቲ ንባዕሉ ብሰንኪ ሕጽረት መሳርሒታት ምዕራባውያን ክድንጉ ይኽእል እዩ ክብል ንጹር ወግዓዊ ክገብር ግን ንመጀመርታ ግዜ እዩ። መሓዙት ዩክሬን ተወሰኽቲ ታንክታት፣ መዳፍዕን ነዊሕ ርሕቀት ዝጓዓዙ ሚሳይላትን ክሰዳ ቃል ከም ዝኣተዋ ዝፍለጥ እዩ። ገለ ሃገራት ግን ነቲ ዝኣተወኦ ቃል ከማልኣ ክጽገማ እንከለዋ፣ ገለ ሃገራት ድማ ነቲ መሳርሒ ናብ ዩክሬን ንምብጻሕ ካብቲ ትጽቢት ዝተገብረሉ ንላዕሊ ግዜ ይወስዳ ኣለዋ። ምዕራባውያን ሰበ ስልጣናት ወታደራዊ ደገፍ ይመጽእ ከም ዘሎ እኳ እንተገለጹ፣ ስልጠናን ትልምታትን ግን ግዜ ከም ዝወስድ ይገልጹ። ከም ረግረግ ዝመልኦ መሬት ዝብሉ ካልኦት ምኽንያታት ድማ ሰራዊቱ ብቐሊሉ ምንቅስቓስ ክጅምርን ብግንባራት ሰንጢቑ ክኣቱን ኣጸጋሚ ከም ዝገበሮ ይሕብሩ። ሚኒስትር ምክልኻል ዜጋታት ሃገሩ ብዛዕባ ጸረ መጥቃዕቲ ዩክሬን፣ ብፍላይ ድማ መዓስን ኣበይን ክፍጸም ከም ዝኽእል ክህልዉ ዝኽእሉ ውጥናት ብዝምልከት ምዝራብ ደው ከብሉ ተማሕጺኑ። ምክትል ሚኒስትሪ ምክልኻል ዩክሬን ሃና ማልያር ኣብ ማሕበራዊ መራኸቢታት ኣብ ዘሕለፈቶ መልእኽቲ፣ ሰለስተ ሰባት ጥራይ ብዛዕባ እቲ ወታደራዊ መደባት ክገልጹ መሰል ከም ዘለዎም ኣፍሊጣ። ንሳቶም ድማ ፕሬዚደንት እታ ሃገር፣ ሚኒስትሪ ምክልኻል፣ ዋና ኣዛዝን ጥራሕ ምዃኖም ኣነጺራ። ሕብረት ኤውሮጳ ንመንግስታት ሶማልን ኒጀርን ናይ ኣጽዋር ሓገዝ ክገብር ይምድብ። ሕብረት ኤውሮጳ ንመንግስታት ሶማልን ኒጀርን ናይ ከበድቲ ኣጽዋር ሓገዝ ክገብር መደብ ከም ዘለዎ ኣፍሊጡ። ንጸጥታን ድሕነትን ዘማእከለ ዘተ ኣብ ከተማ ብራስለስ ኣብ ዝተኻየደሉ፣ ሓላፊ ጉዳያት ወጻኢ ሕብረት ኤውሮጳ ጆሴፍ ቦሮል ኣብ ዘስምዖ ቃል፣ እቲ ሕብረት ካብ ዲፕሎማስያውን ፋይናንሳውን ሓገዝ ሓሊፉ ከበድቲ ኣጽዋራት እውን ክሕግዝ ዘኽእሎ ናይ ፖሊሲ ምትዕራይ ይገብር ከም ዘሎ ኣፍሊጡ። ሩስያ ኣብ ዩክሬን ድሕሪ ዘካየደቶ ወራር፣ ሕብረት ኤውሮጳ ኣብ ናይ ወጻኢ ዝምድናታቱ ምትዕራይ ክገብር ከም ዘለዎ ምእማኑ ዝገልጽ ጆሴፍ ቦረል፣ ተመሳሳሊ ሓገዝ ናብ ሃገራት ኣፍሪቃ እውን ዘይለኣኸሉ ምኽንያት ከም ዘየለ ሓቢሩ። ሓያሎ ኤውሮጳውያን ዲፕሎማሰኛታት ነቲ እማመ ድሮ ነጺጎሞ ይርከቡ። ኲናት ዘምጽኦ ዳይናሚካዊ ለውጢ ንምእማቱ ዘጸግም ስለ ዝኾነ፣ እቲ ከበድቲ ኣጽዋር ናብ ዘይተመደበሉ ወገን ክኣቱ ይኽእል እዩ ብምባል ስግኣቶም ክገልጹ፣ እቶም ዲፕሎማሰኛታት ሕብረት ኤውሮጳ ናብ ዘይተዳለወሉ ኲናት ክኣቱ ይኽእል እዩ ኢሎም። ጸጥታዊ ድሕነት ኣፍሪቃውያን ማዕረ ካልኦት ህዝብታት ኣገዳሲ እዩ ዝብሉ ካልኦት ወገናት፣ ሕብረት ኤውሮጳ ንሶማልን ኒጀርን ናይ ኣጽዋር ደገፍ እንተገይሩ፣ ብሓቂ ናይ ፖሊሲ ምትዕራይ ገይሩ ማለት እዩ ብምባል ደገፎም ምሕላፎም ገሊጾም። ኣብ ዝሓለፈ መዓልታት ብዝሒ ሃገራዊ ሰራዊት ሶማል ልዕሊ 30,000 ክበጽሕ ኣብ መንጎ ፌደራላዊ መንግስትን መራሕቲ ዞባታትን ኣብ ስምምዕ ምብጽሑ ተገሊጹ እዩ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።